ካልአይቲ መልእኽቲ ጴጥሮስ ምዕራፍ 1 ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሐዋርያን ናብቶም ማዕረእታናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን ኢየሱስ ክርስቶስን እተመቕሉ ብፍልጠት ኣምላኽናን ጎይታናን ኢየሱስን ኣባኻትኩም ጸጋን ሰላምን ይብዛሕ እቲ ብፍልጠት ክብሩን ደግነቱን ጸዋዕና ኣምላኻዊ ኃይሉ ንህይወትን ንፍርሃት እግዚአብሔርን ዝኸውን ኩሉ ካብ ዝህበና ብኡ እታ ኽብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብቲ ደግነት ውን ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብቲ ምግታእ ርእስኻ ድማ ዓቕሊ ኣብታ ዓቕሊ ውን ፍርሃት እግዚአብሔር ኣብ ፍርሃት እግዚአብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት ውን ፍቕርን ኩሉ ሰብ እዚ ነገር እንተ ኣለኩም እናማዕበለውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይ ሓድገኩምን እዩ እቲ እዚ ነገር ዘይብሉስ ካብቲ ናይ ቀደም ሓጢያቱ ምጽራይ ዝርስዕ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዝኹም ተጋደሉ እዚ እንተገበርኩምሲ ከቶ ኣይከንተደርህጹን ኢኹም ከምኡውን ናይቲ ናይ ጎይታናን መድሓይና ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ ስለዚ ምንም እኳ እንተፈለጥኩምዎ ኣብቲ ዘለኩም ሓቁን እንተጸናዕኩም ነዚ ነገር ዝኹሉ ግዜ ከዘክረኩም ሓሳበይ እዩ ከምቲ ጎይታና ኢየሱስ ክርስቶስ ዝገለጸለይ ከዓ እቲ ምቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን እዚ ክሳዕ ዘለኹ ብምዝካር ክንቅሓኩም ቁኑዕ ኮይኑ ይረኣየና ኣሎ ግና ኸድሕሪ ስንብታይ ከዓ ኩሉ ግዜ ነዚ ክትዝክርዎ ኢለ እጽዕር ኣለኹ ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከሎና ነቲ ናይ ግርምኡ ብዓይና ዝረአናዮ ምስክር ኮይና ኢና እምበር እተጣበብዎ ጽውጽዋያት ኣይሰዓምናን ካብቲ ግኑን ግርማ ኽብሪ ብኡ ሰመርኩ ፍቑር ወደይ እዚ እዩ ዝብል ድምፂ ምስ መጸ ንሱ ካብ እግዚአብሔር ኣቦና ክብርን ግርማን ተቐበለ ኣብቲ ቅዱስ ከረን ምስኡ ከሎና ከዓ ንሕና በዓላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና ኣዝዩ ዝጸንዐ ቃል ትንቢት ከዓ ኣሎና ምድሪ ክሳዕ ዝወግሕ ኮኸብ ጽባሕ ውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘይብርህ መብራህቲ ጌርኩም እንተ ኣስተባልኩምሉ ሰናይ ትገብሩ ኣለኹም ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ ትንቢትሲ ቅዱሳት ሰባእቲ እዮም መንፈስ ቅዱስ ተመሪሖም ካብ ኣምላኽ እተዛርብዎ እምበር ከቶ ብፍቓድ ሰብ ኣይመጸን ምዕራፍ 2 ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ ከምኡ ከዓ ኣብ ማእከልኩም መምሃራን ሓሶት ክትንስኡ እዮም ናብ ርእሶም ቅልጡፍ ጥፍኣት እናኣምጽኡ ድማ ክሳዕ ነቲ እተሻየጦም ጎይታ እኳ ክሕድዎ እዮም ንሳቶም ናይ ጥፍኣት ምፍላይ ኣስሊኾም ከእትዉ እዮም ብዙሓት ድማ ብርክሰቶም ክስዕብዎም እዮም ብሰሮም ውን እታ መገዲ ሓቂ ክትጽረፍ እያ ብዝስዕብ ዘረባ ጥበራ ገይሮም መናገዲ ክገብርኹም እዮም ፍርዶም ካብ ቀደም ኣይዓርፍን ጥፍኣቶም ውን ኣይድቅስን እዩ ኣምላኽ ግና ነቶም ሓጢያት ዝገበሩ መላእኽቲ እኳ ናብ ገሃነም ደርቢዩ ብመቑሕ ጸልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም ነታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጣን ዓለም ማይ ኣይሂምስ ኣውረደ ከዓ ንኖህ ሰባኽ ጽድቂ ሳምናይ ርእሱ ሓለዎ ነቶም ድሓር ዝመጹ በደለኛታት መሰግሒ ገይርወን ንኸተማታት ሶዶምን ጎሞራን ሓሙኽሽቱ ገይርወን ንምግምጣል ፈረደን ነቲ ብኣበሳኦምን ብርኹስ ንብረቶምን ዝስቀ ዝነበረ ሎጥ ጻድቕ ግና ኣድሓኖ ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ጽጽባሕ ቤቲ ዝርዮን ዝሰምዖን ዝነበረ ግብሪ ዓመጾም እታ ጻድቕ ነፍሱ ትስቀ ነበረት እምበኣር እስከ ጎይታ ነቶም ፈራህቲ እግዚአብሔር ካብ ፈተና ኸውፅኦም ንገበርቲ ዓመጻ ግና እናቐጽዐ ንመዓልቲ ፍርዲ ክሕልዎም ይፈልጥ እዩ ምናዳግና ነቶም ብርኹስ ትምኒት
ددحر سغا زخدو ንጎይቱነት ከአዝንዕቆ ደፋራት ፈተውት ርእሶም ንኽብርታት ክጸርፉ ዘን ቀጥቅጦ መላእክቱ እኳ በኃይልን በስልጣንን ዚበልጹ ኽነሶምሲ ኣብ ቅድሚ ጎይታ ንኣታቶም ዚጻረር ፍርዲ ጸርፊ ኣይምጹን እዮም ዚኣቶም ግና ከምታን ማእሰርትን ንጥፍኣትን ተፈጥረት በሃም እንስሳ እዮም ነቲ ዘይፈልጥዎ እናጸረፉ ብጥፍኣቶም ኪጠፉ እዮም ዓስቢ ዓመፀኦምን ክቕበሉ እዮም ነቲ ናይ ዕለት ሕንቃቐ ከም ጥዑም ንብረት ገይሮም ይርእይዎ ርኩሳትን ነውራታምን እዮም ብምጥባሮም እናተቐለቡ ምሳኻትኩም ኣብ መኣዲ ይበልዑ ኣለዉ ዝሙት ዝመልኦ ካብ ሓጢያት ከዓ ዘይቋርፃ ኣዒንታ ኣለዎም ነተን ዘይጸንዓ ነፍሳት ይሓብልወን ስስዐ ዝለመደ ልቢ ኣለዎም ደቂ መርገም እዮም ነታ ቕንዕቲ መገዲ ሓዲጎም ተጋገዩ መገዲ እቲ ዓስቢ ዓመፃ ዝፈትወ ባልኣም ወዲ ቦሰር ሰዓቡ ስለ ኣበሳኦ ግና መግናሕቲ ተቐበለ በሃም ኣድጊ ጽዕነት ብድምፂ ሰብ ተዛረበት ንጽላለ እቲ ነቢዩ ከዓ ዓገተት ንሳቶም ማይ ዘይብሉ ዔላታት ህበሩላ ዝኽብክዎ ግመን እዮም ንኣታቶም ግብ ዝበለ ጸልማት ንዘለዓለም ተኣኪቡሎም ኣሎ ከንቱ ዝኾነ ዘረባ ትዕቢት እናተዛረቡ ብፍትወት ስጋን ብርኽሰትን ነቶም ካብቶም ብስሕተት ዝነብሩ ሕጂ ቁሩብ ዘምልጡ ይሓባብሉ እተሰዓረ ሰብ ነቲ ሰዓሮ ባሪኡ ይኾኑ እዩ እሞ ንሳቶም ንርእሶም ባሮት ጥፍኣት ክነሶም ሓራኽ ትወፁ ኢኹም እናበሉ የተስፍዎም ኣለዉ ብፍልጠት ጎይታናን መድሓናን ኢየሱስ ክርስቶስ ካብታ ርክሰት ዓለም ኣምሊጦም ከም ብሓድሽ በኣ ተጠሊፎም እንተተሰዓሩ ካብ ቀደማዮምሲ ዳሕራዮም ዝገደደ እዩ ዝኸውን ማለት ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብቲ ምለሱስ ነታ መገዲ ጽድቂ እንተዘይፈልጥዋ ንሕሾም ነይሩ ከምቲ እቲ ምስላ ሓቂ ከልቢ ናብ ትፍኡ ተመልሰ ሓሰማውን ተሓጺባስ ኣብ ጸብሪ አንገርገረት ዝብሎ በፂሕዎም ኣሎ ምዕራፍ 3 ኣቱም ፍቁራተይ እዛ ሕጂ ጽሕፈልኩም ዘለኹ ካልአይቲ ደብዳቤ እያ ቀደም ብቅዱሳት ነቢያት ተባህለ ቃልን በሐዋርያትኩም ካብ ጎይታናን መድሓኒናን ዝረኸብኩምዎ ትእዛዝን ምእንቲ ክትዝክሩ ኢለ ብኽልቲኣተን እናኣዘከርኩኹም ነቲ ግሩህ ሓሳብኩም እንቅሖ ኣለኹ ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱን ዘላግጹ መላገጽትን ከም ዝመጹ ቅድሚ ኩሉ ዝፍለጡ ንሳቶም ከዓ ተስፋ ምጽኣቱ ደኣ ኣበይ ኣሎ ካብታ ኣቦታትና ዝደቀሱላ መዓልቲ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበረ እዩ ዘሎ ኪብሉ እዮም ሰማያት ካብ ጥንቲ በዓል ኣምላኽ ከም ዝነበረ ምድሩን ካብ ማይን ብማይን ምዃና ነዝፈትዮም ይርስዕዎ ኣለዉ እታ ሽዑ ዝነበረት ዓለም ብኡኡ በቲ ማይ ተሰጢማ ጠፍአት እቲ ሕጂ ዘሎ ሰማያትን ምድርን ግና ብቃሉ ተዓቂሩ ኣሎ ክሳዕ መዓልቲ ፍርድን ክሳዕ ጥፍኣት እቶም ንእግዚአብሔር ዘይፈርሁ ሰባትን ንሓዊ ይሕሎ ኣሎ ግና ከኣቱም ፍቁራተይ ኣብ እግዚአብሔር ሓንቲ መዓልቲ ከም 1000 ዓመት 1000 ዓመት ውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትሰወርኩም ጎይታስ ኩላቶም ናብ ንስሐ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንተኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ንተስፋኡ ኣየደንግዮን እዩ መዓልቲ ጎይታ ግና ከም ሰራኡ ኮይና ክትመጽእ እያ በኣ ሰማያት ጥዋዕዋዕ እናበለ ክሓልፍ እዩ ፍጥረት ሰማይ ብረስኒ ክመክኽ ምድርን ኣብኣ ዘሎ ግብርታትን ክነድድ እዩ ደጊም እዚ ኩሉ ዝፈላለ ካብ ኮነ ስሊኡ ሰማያት ብሓዊ መኺኹ ዝፈላለየሉ ፍጥረት ሰማያት ብረስኒ ዝመከሉ ነቲ ምጽኣት መዓልቲ ኣምላኽ እናተጸቢኹምዎን እናኣቃላጠፍኩምዎን ብቅዱስ ንብረትን ብፍርሃት እግዚአብሔርን ከመይ ዝበሉ ክትኮኑ እዩ ዝግባኣኩም ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማያት ሓድሽ ምድርን ንጽበ ኣሎና ስለዚ ከኣቱም ፍቁራተይ ነዚ እናተጸበኹምሲ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ ከምቲ እቲ ፍቁር ሓውና ጳውሎስ ድማ በቲ እተዋህቦ ጥበብ ዝጸሓፈልኩም ነቲ ትዕግስቲ ጎይታና ንምድሓንኩም ቁጸርዎ ንሱ ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስተውዓሉ ዝሽገር
ሓያል ነገር ኣሎ እቶም ደናቆርትን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፋት ርእሶም ዝጠዋይዎ ገይሮም ይጠዋዊዎ ኣለዉ ደጊማቱም ፍቑራተይ ነዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ከይትወድቁ ተሓለዉ ብጸጋም ብፍልጠት ጐይታናን መድኃኒናን ኢየሱስ ክርስቶስ ጣዕ ዕበዩ ንኡ ሕጅን ንመዓልትን ዘለዓለምን ክብሪ ይኹኖ አሜን